ዝኸበርክንን ዝኸበርኩምን ሆፕ ሜድያ ዛራ ቻነል ተኸታተልቲ፣ መጀመርያ ሰላምታይ ብምቕዳም፣ ቀጺለ ድማ ንሎማዓንቲ ብዛዕባ ቀይሕ ባሕሪ፣ ሬድ ሲ፣ ቴማ ሒዘ ቀሪበ ኣለኹ። ንሱ ድማ እቲ ቀንዲ ምኽንያታት ነዚ ኣርእስቲ እዚ ዝመረጽኩሉ፣ ቀይሕ ባሕሪ ክብል ከለኹ ጥራይ ኣብ ኤርትራ ተሓጺረ ወይ ብዛዕባ ናብ ኤርትራ ዘሎ ቀይሕ ባሕሪ ዘይኮንኩስ፣ ብጠቕላላ እቲ ቀይሕ ባሕሪ ዝበሃል ካበይ ናበይ እዩ፣ ምስ ኣየናይ ሃገራት ከ ኣብኡ ይርከባ፣ እቲ ትሕዝትኡን ኣብዚ ቀይሕ ባሕሪ እዚ ንዘሎ ናይ ልዕሊ ሃገራትን ዝተፈላለዩ ሃገራትን ናይ ወተሃደራዊ መደበር፣ ቤዝ ናይ ምቋም ዘሎ ምውድዳርን ምቅድዳምን ኣተኲረ መግለጺ ወይ ሓበሬታ ክህብ እየ። ብመጀመርያ ግን እቲ ቀይሕ ባሕሪ ዝበሃል ኣብ ኣበይን ከመይን ምስ መንን ይራኸብ ንዝብል መግለጺ ክህብ እየ። ብወገን ሰሜን ምስ ናይ ሲና ቬኔዙዌላ ወይ ደልታ ወሽመጥ ዓቐባ፣ መትረብ ስዌስ ምስ ናይ ምስሪ ማለት እዩ። ከምኡ እውን ብናይ ወገን ዓቐባ ዘሎ ናይ ጆርዳን ወይ ኦርዶን ክራኸብ ከሎ፣ ብወገን ደቡብ ድማ ባብ ኣልመንደብ ወይ ድማ ወሽመጥ ዓደን፣ ናይ የመን ማለት እዩ፣ ይርከብ። እዚ ቀይሕ ባሕሪ ወይ ሬድ ሲ ኣብ መንጎ ኣፍሪካን ኤስያን ዝራኸብ ኮይኑ፣ ብጠቕላላ እዚ እዩ እቲ ናይቲ ቀይሕ ባሕሪ። ኣብዘን ቀይሕ ባሕሪ ዝርከባ ሃገራት ድማ ከም በዓል ሳዑዲ ዓረብ፣ ምስሪ፣ ጅቡቲ፣ ከምኡ ድማ ኤርትርያ፣ ሱዳን ይርከበን። ስለዚ እዘን ሃገራት እዚኣተን ኣብዚ ክርከባ ከለዋ፣ ክንደይ ዝኣክል ስፍሓት ወይ ድማ ምንዋሕ ካብዚ ናይ ጠቕላላ ናይ ቀይሕ ባሕሪ ንሳተን ዝርከባሉ ኩነታት ክሕብር እየ። ድሕሪኡ እቲ ምቅድዳም ኣብ መንጎ ዝተፈላለያ ሃገራት ኣብዚ ዞባ እዚ ዝካየድ ዘሎ ናይ ወተሃደራዊ መደበር ንምስራት ድማ ከመይ ይመስል ንዝብል ሓበሬታ ሒዘ እየ ቀሪበ ዘለኹ። ድሕሪ እዛ ናይ ሓጻር ናይ መሰጋገሪ መድረኽ ድማ ናብቲ ዝስዕብ ዝርዝራቱ ክኣቱ እየ። እምበኣር ነዛ ሓጻር መድረኽ መሰጋገሪ ተኸታተሉ። ተመሊሰ መጺአኩም ኣለኹ። እምበኣር ሕጂ እቲ ናይቲ ቀይሕ ባሕሪ ሳርፌስ ወይ ጽፍሒ ናይቲ ባሕሪ ብጠቕላላ 438,000 ክኸውን ከሎ፣ በብሃገራቱ ድማ ከምዚ ዝስዕብ ይምቀል ማለት እዩ። ሳዑዲ ኣረቢያ 186,392 እቲ ጽፍሒ ባሕሪ፣ ሱዳን 92,513 ካብቲ ናይ ጽፍሒ ባሕሪ፣ ምስሪ 91,230 ካብ ጽፍሒ ባሕሪ፣ ኤርትራ 78,383 ሽሕ፣ የመን 35,861 ሽሕ፣ ጅቡቲ ኸኣ 7,037 ማለት እዩ። 7,037 ናብቲ ናይ ጽፍሒ ባሕሪ ዘለወን እዘን ሃገራት እዚአን። ጠቕላላ ድምር ናይ ጽፍሒ ባሕሪ ሳርፌስ 438,000 እዩ። እዚ ኩሉ ናይዘን ሃገራት እዚኣተን ዝሕዞ ማለት እዩ። እቲ ቁመት ናይቲ ባሕሪ ድማ፣ ቀይሕ ባሕሪ ካብ ጫፍ ናብ ጫፍ 2,250 ኪሎ ሜተር ይኸውን። ጎኑ 355 ኪሎ ሜተር። ገምጋማዊ ዕምቆት ናይቲ ባሕሪ 490 ሜትሮ ክኸውን ከሎ፣ ጠቕላላ ግን እቲ ዝዓመቖ ክፋል ናይቲ ቀይሕ ባሕሪ 3,040 ሜትር ማለት እዩ። እዚ እቲ መስል ናይቲ ናይ ሓፈሻዊ ጠቕላላ ናይቲ ባሕሪ። ቀጺሉ ግን ኣብዚ ከምቲ ኣቐዲመ ዝጠቐስኩዎ ኣብዚ ናይ ቀይሕ ባሕሪ እዚ ብጣዕሚ ኣገዳሲ ዝኾነ ናይ ቱሪዝም፣ ከምኡ ድማ ንወተሃደራዊ ነቲ ናይ ዝዓበየ ናይ ንግዲ መራክብ ዝተሓላልፋሉ ብመንገዲ ካናል ስዌስ፣ እሞ እዚ ናይ ኸሊጅ ዓደን ምስ ናይ ህንድያን ውቅያኖስ ተራኺቡ እቲ ዝለዓለ ክፋላት ናይ ንግዲ መራክብ ዝተሓላለፈሉ ዝኾነ ኣገዳሲ ቦታ ኮይኑ ኣሎ። እሞ ብፍላይ ኣብ ጅቡቲ፣ ኩሉ ኩለን እተን ልዕሊ ሓያላን ዝበሃላ ከም ፈረንሳ እታ ገዛኢት ናይ ጅቡቲ ዝነበረት፣ ሕቡራት መንግስታት ኣሜሪካ፣ ከምኡውን ቻይና፣ ኢማራት፣ ኮታ ሃገራት መደበር ኣለወን። ቀጺሉ ኣብ ዝሓለፈ ኣብ ግዜ ናይ ሱዳን መራሒ ዝነበረ ዑመር ኣልበሺርን ምስ ናይ ሩስያ መንግስቲ ኣብ ቀይሕ ባሕሪ ኣርባዕተ ወተሃደራዊ መደበር ንክወሃቦም፣ ብኣምሳያ ናይዚ ድማ 25 ዓመት ዝኸውን ናይ ኣጽዋር ንሱዳን ደገፍ ንክገብረላ ብመንገዲ ሩስያ ስምምዕ ክትም ኣንቢሮም። እዚ መስርሕ እዚ ኣብ ተግባር እንዳተኻየደ ከሎ ድማ፣ ምስዚ ሕጂ ኣብ ሱዳን ተገይሩ ዘሎ ምልውዋጥ ነቲ ስምምዕ ጠጠው ኣቢልና ኣለዎ ንግዚኡ። ምኽንያቱ እዚ ስምምዕ እዚ ኣብቲ ዝሓለፈ መንግስቲ ስለ ዝተገብረ፣ ዳግማይ ክንሓስበሉ ኢና ኢሎም። ኣብ መንጎ እዚ ማለት ሱዳን ካብቲ ናይ ኣሸባሪ ዝብል መዝገብ ብኣሜሪካ ተሓኺኻ፣ ምስ ኣሜሪካ ድማ እዚ ሕጂ ዘሎ ጥቡቕ ዝኾነ ዝምድና ምምስራቶም፣ ናይ ኣሜሪካ ሩስያ መደበር ምህላው ኣድላይ ስለ ዘይኮነ፣ ናይ ኣሜሪካ መምርሒ ተዋሂቦም ድማ ነቲ ውዕላት ጠጠው ከብልዎ ተገዲዶም ኣለዉ። ኣብዚ ኣብ መንጎ ሩስያን ሱዳን ምስሕሓብ ኣሎ ማለት እዩ። ቅድሚ ሕጂ እውን ከም ብወረ ኣብ ኤርትራ ናይ እስራኤል መደበር ኣሎ፣ ከምኡ እውን ሓንሳብ ናይ ኢራን ኣሎ፣ ሓንሳብ ናይ ኢማራት ኣሎ፣ ዝተፈላለዩ ይበሃል ነይሩ። ክሳብ ሕጂ ግን ብተግባር ዝረኣናዮ ወተሃደራዊ መደበር ኣብ ኤርትራ ብተጨባጥ ብዝተሰነደ ነገር ኣይረኣኹን። ንሕና ኤርትራውያን ኣብዚ ቀይሕ ባሕሪ እቲ ካብዚ 2250 ኪሎ ሜተር ንውሓት ዘለዎ ዳርጋ ናብ ፍርቂ ዝቀራረብ ኣብ መሬት ኤርትራ እዩ ዝርከብ እሞ፣ ነዚ ናይ ብፍላይ ብወገን ልዑላት ሃገራት ሕጂ ኣብ ኤርትራ ዘሎ ጸጋታት ማለት ናይ ማዕድናት፣ ዝተፈላለዩ ባህርያዊ ጋዝን ማዕድናትን ወርቅን ነሓስን ብሩር ካሊእ ማዕድናትን እሞ ብድንጉሉ ዘሎ ናብዚ ናይ ወፍሪ ምውፋርን ምቅዳምን ኣሎ። እሞ እቲ ቀንዲ ቀይሕ ባሕሪ ኣብ ኤርትራ ዝነውሐ ክፋል ዘሎ ነፍሲ ወከፍ ኤርትራውያን ነዚ ኣተኲርና ባሕርታትና ጽቡቕ ቆላሕታ ጌርና ንኽንጥቀመሉ። ንኣብነት ሕጂ ኣብ ምስሪ ክትርኢ ከለኻ ዓቢ ናይ ቱሪዝም ክስታይ ዝካየደሉ፣ ንኣብነት ሸርም ሸኽ ዝበሃል ቦታ ገፊሕ ዝኾነ ናይ ሆቴላትን ንመዘናግዕን ኮታስ ምቹእ ዝኾነ ናይ ቱሪዝም ቦታ ብዙሕ ብጀካ እቲ ናይ ኣብ ዓቐባ ኣብ ካሊእ ቦታ ስለ ዘተወትሩሉ ዓቢ ዝኾነ ናይ ወጻኢ ሸርፊ እትዋት በዚ መንገዲ እዚ ኣብ ቀይሕ ባሕሪ የካይዱ ኣለዉ። እሞ ንሕና ኤርትራውያን እውን እቲ ኣብ ሃገርና ዘሎ ኩነታት ተስተኻኺሉ እዚ ነዊሕ ዘለና ካብ ራስ ቄሳር ስጋብ ራስ ዳሜራ ነዊሕ ናይ ልዕሊ 1100 ዝኾነ ገማግም ባሕሪ ኣብ ናይ ቱሪስት ዓቢ ተራ ክጻወት ከም ዘለዎ ኣብ ምህናጹ ድማ ቆላሕታ ጌርና ንምቹእ ኩነታት ንኽትፈጥር ተሓበርኩ። ቀጺለ ድሕሪ እዛ ናይ መሰጋገሪ መድረኽ እውን ኣብቲ ዝሓልፍ ዘሎ ብዛዕባ ናይ ቀይሕ ባሕሪ ኣገዳሲ ዝኾነ ነገራት ክሰግር እየ። እምበኣር ቀጺሉ እዚ ካብቲ ኣብ ቀይሕ ባሕሪ ዝርከብ ብጣዕሚ ኣገዳሲ ዝኾነ ኮራል ዝተባህለ ልዕሊ 200 ዝኾነ ዓይነት ዘሎ እሞ ብፍላይ ነቶም ኣብ ናይ ምዝንጋዕ ናይ ዳይቪን ማለት ናይ ኣብ ትሕቲ ባሕሪ ናይ ምሕምባስ ዝደልዩ ነዚ ኣዝዩ ክትሪኦ ከለኻ ንዓይንኻ ብጣዕሚ ሰሓቢ ጥራይ ዘይኮነስ ኣደናቒ ዝኾነ ኣብ ቀይሕ ባሕሪ ዝርከብ ናይ ኮራል ናይ ባሕሪ ዕምባባታት ማለት እዩ። እዚ ትሪእዎ ዘለኹም እዚ እውን ሓደ ካብቲ ናይ ቱሪስት መስሕብ ዝኾነ ኣገዳሲ ዝገብሮ ማለት ካብ ካሊእ ኣብ ዓለማት ዘሎ ባሕሪ ወይ ውቅያኖሳትን ኣገዳስነት ዝህቦ ኣብ ቀይሕ ባሕሪ ዘሎ ማለት እዩ። ቀጺልና እውን ክንርኢ ንኽእል ኣሎ። እዚ እውን ትሪእዎ ኣለኹም ንባዕሉ ካብቲ ብጣዕሚ ኣብቲ ናይቲ ቀይሕ ባሕሪ ዝርከብ እዩ። ብጣዕሚ እዚ እውን ትሪእዎ ኣለኹም ካብቲ ናይ ኮራላት ንሪኦ ዘለና እዩ። ስለዚ ብጣዕሚ እዚ እቲ ካብቲ ናይቲ ኣብ ኤርትራ ምቹእ ዝገብሮ ነገራት ክኸውን ከሎ ቀፂሉ ቀፂሉ እምበኣር እቲ ኣብ ኤርትራ ምቹእ ክገብሮ ዝኽእል ናይ ቱሪስት መስሕብ ክኸውን ዝኽእል እቲ ናይ ገማግም ባሕሪ ማለት እዩ። እቲ ገማግም ባሕሪ ኣዝዩ ብጣዕሚ ንምዝንጋዕን ንሰባት መፂኦም ኣብኡ ግዜኦም ንኸሕልፉ ከምዚ ኣቐዲምና ዝረኣናዮ ኣብቲ ናይ ኮራል ዕምባባታት ዕምባባት ኣብ ናይ ዳህላክ ደሴትን ካልኦት ንኣሽቱ ዘለዋ ደሴታትን ብምዝዋር ምቹእ ዝኾነ ናይ ቱሪስት ናይ መስሕብ ቦታ ክኸውን ይኽእል። ጥራይ እቲ ንዕኡ ዘድሊ ናይ ትሕተ ቅርፂ ከም ሆቴላት፣ ሬስቶራንት፣ ናይ መንገድታት ኩሉ ነቲ ተሃኒፁ ዘሎ ኣብ ልዕሊኡ ምቹእ ዝኾነ ናይ ቱሪስት መስሕብ ክኸውን ዝኽእል ነገራት ወገን ኤርትራ እቶም ዓቕሚ ዘለዎም ሃብታማት ኣብዚ ወፍሮም ከዋፍሩ ኣገዳሲ ኮይኑ ይስምዓኒ። እሞ እቲ ኣገዳስነት ዘለዋ እዚ ብጀካ እቲ ናይ ኣብ ኤርትራ ዝርከብ ናይ ማዕድንን ካሊእን እቲ ነተን ዓበይቲ ሃገራት ኣብ ድሮ እኳ ኣብቲ ናይ ወርቂ ናይ ቢሻ ምውፃእ ብዙሓት ትካላት ናይ ወፃኢ ወፍሪ ከም ዘለዋን ነቲ ካሊእ እውን ከም ናይ ድባሩባ ዘሎ ናይ ማዕድን ናይ ምውፃእ ካሊእ እውን ኣብ ዝተፈላለዩ ቦታ ናይ ባህርያዊ ጋዝ ካሊእን ኣገዳስነት ይገብሮ ነዚ ናይ ቀይሕ ባሕሪ ማለት እዩ። ቀንዲ ግን ኣብ ቱሪስት ስጋብ ሕጂ ንሕና ኤርትራውያን ብዙሓት ወፃእተኛታት በቲ ዘሎ ዓቕሚ ይበፅሑ እኳ እንተኾኑ ገና ዘይተሰርሓሉ ስለ ዝኾነ ነዚ እውን ንኽስርሓሉ ኣገዳሲ እዩ። እቲ ከባቢና ዘሎ ናይ ቀርኒ ኣፍሪቃ እዚ ሕጂ ዘሎ ወጥሪ ተወጊዱ ሰላም ኮይኑ ድማ ኩሉ እቶም ዓቕሚ ዘለዎም ኤርትራውያን ነዚ ናይ ቀይሕ ባሕርና ኣብ ናይ ቱሪስት መስሕብ ልክዕ ከም በዓል ምስርን እስራኤል እውን ኣብዚ ዘለዋ እቲ ናይ ገማግም ባሕሪ ዓቢ ናይ ቱሪስቲ መስሕብ ዝኾነሉ ንሕና ኤርትራውያን እውን ክንጥቀመሉ ዘለኒ ተስፋ ልዑል እዩ። እምበኣር ነዚ እቲ ኣብ ናይ ቱሪስት መስርሕ ኮይኑ ከምቲ ኣቐዲመ ዝጠቐስክዎ ግን እቲ ናይ ወተሃደራዊ ቤዝ ናይ ቅድድም ዝግበር ዘሎ ኣብ ቀይሕ ባሕሪ ኩለን ምስቲ ዘሎ ስትራተጂያዊ ናይ ምትሕልላፍ ናይ ባሕሪ ይኹን ድሒሩ እውን ምስቲ ናይ ሶማል ዘሎ ሕጂ ህሉ ኩነታትን ኣብ ዝሓለፈ እዋን ካብ 90ታት ጀሚሩ መንግስቲ ኣልባ ወይ ተኸፋፊላ ዘላ ኣብኡ እውን ዘሎ ናይ ግብረ ሽበራን እቲ ኣብ ባሕሪ ናይ ቀርሰና ወይ ናይ ሸፋቱ ባሕሪ ተፈጢሩ ዝነበረ ነዚ ናይ ሸፋቱ ባሕሪ ንምቁፅፃር ተባሂሉ ኣብቲ ናይ ቀይሕ ባሕሪ ምስ ናይቲ ሂንዲያን ውቅያኖስ ኢንዲያን ኦሽን ዘሎ ናይ ዓበይቲ ሃገራት ምውድዳር ነዚ ናይ ዞባና እውን ብጣዕሚ ንመጻኢ ኣሸጋሪ ዝኾነ ናይ ጸጥታ ኩነታት ንኸይትፈጠር ስለ ዘዝግእ ነዚ እውን ማለት ብዝለዓለ ቆላሕታ ንሰላምና ዘይዘርግ ወይ ናብቲ ቦታና እውን ምቹእ ዘሎ ናይ ተፈጥራዊ ናይ ቱሪዝም ኩነታት ንኸየባላሽወልና ኤርትራውያን ባሕርና ቀይሕ ባሕርና ንከናኸን ንሓሉ እንዳበልኩ ንሎሚ ዝነበረትኒ ናይ ቪድዮ ፈነዋ በዚ ኣፅየ ኣለኹ። ክሳብ ብኻሊእ ኣገዳሲ ዝኾነ ቪድዮ ሒዘ ዝመፀኩም ድማ ደሓን ቀንዩ። ቻው፣ ሰላም ኩኑ እንዳበልኩ ኣብዚ መልእኽተይ ይፍፅም። ዓደይ።